እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላትና መልእኽቲ ናይ ያዕቆብ ምዕራፍ 3 ካብ ጥቕሲ 1 ጀሚርና ስጋዕ ጥቕሲ 12 ዘሎ ከነንብቦ ኢና እሞ፣ ድሕሪኡ እግዚኣብሄር ነፍሲ ወከፍና ዝዛረቦ ክንሰምዕ ኢና። ኣሕዋተየ፣ ዝገደደ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስግኦም እውን ብኡ ኢና እነቕንዖ። እንሆ መራኽብ ድማ ክንድዚ ዓበይቲ ክንሰንሲ ብብርቱዕ ንፋስ እናተኸብከባ ናብቲ ፈቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓቢ ነገር ትምካሕ። እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ፣ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ክገዝኣ ኣይተኻእሎን። ንሳ ዘይትዓርፍ እኪቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውልዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡ ኸ እታ ዒላ ጨው ጥዑም ማይ ክትፍልፍል ኣይከኣላን እዩ ይብለና። ኩላህና ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ሎሚ ድማ ንደልየካ ኣለና። ብመንፈስ ቅዱስ ኣብ ማእከልና ተረኺብካ ክትምህረና፣ ከምቲ ንቤት እስራኤል ተባህለሎም፣ ዘስተምህሮም ጽቡቕ መንፈስ ሃቦም ተባሂሉ ተጻሒፉ ኣሎ እሞ፣ ዘስተምህረና ጽቡቕ መንፈስካ ኣብ ማእከልና ይምጻእ። ጎይታ፣ ንውሽጢ ልብና ብቓልካ ጌርካ ተዛረቦ። ዘለብመና ቃል፣ ዘቕንዓና ቃል፣ ዘሳግረና ቃል፣ ወእግዚኣብሔር ጎይታ ሰራዊት ሎሚ ክትበና ብስም ኢየሱስ ክርስቶስ ንጽሊ ኣሎና። ንቓልካ ኣብ ልብና ስፍራ ረኺቡ ምእንቲ ኸይኣቱ፣ ክሰርቅዎን ክምንጥልዎን ዝወናጨፉ ርኹሳት መናፍስትን ኣጋንንትን ብስምካ ንኣስሮም ኣሎና። ዝተኣሰሩ ይኹኑ። ሓይልኻን ክብርኻን ኣብዚ ቦታ እዚ ይገለጽ። ንቓልካ ትግሃሉ፣ ከምቲ ዝበልካዮ፣ ኣነ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ከም ዝበልካ፣ ሎሚ ወእግዚኣብሔር ንቓልካ ትግሃሉ። ንልቦናና ኣዳልዎ፣ ንውሽጥና ኣዳልዎ፣ ንምቕባል ቃልካ ኣዳልወና። ኣእምሮና ስሓሎ። እግዚኣብሔር ጎይታ ሰራዊት ንቑሓት ሰማዕቲ ግበረና። ንቓል ኣምላኽ ከም ንሰምዕ እተዳለና ሰባት ኮይንና ክንሰምዖ ርድኣና። ሸለል ከይንብል ወእግዚኣብሔር ካብ ሸለልትነት ኣውጻና። ብሓቂ ንቓልካ ከም ቃል ኣምላኽ ጌርና ክንሰምዖ ክንክእል ብመንፈስ ቅዱስ ደግፈና። እዛ መዓልቲ እዚኣ ጎይታ ብርኽቲ መዓልቲ ግበረልና። ስለ ኩሉ ነገር ነመስግነካ ብስም የሱስ፣ ኣሜን። ክብሪ ንኣምላኽ ይኹን። እዚ ቃል እዚ ዘንበብናዮ ኣብ ሳልሳይ ምዕራፍ ብዛዕባ ልሳን፣ ብዛዕባ ኣፍ እዩ ዝዛረብ። ሓይሊ ኣፍ ማዕረ ክንደይ ሓያልን ብርቱዕን ከም ዝኾነ ክዛረብ ከሎ ቃል ኣምላኽ ኣብ ምሳሌ ምዕራፍ 19 ኣብ ኣፍ፣ ኣብ ልሳን ስልጣን ናይ ህይወትን ስልጣን ናይ ሞትን ከም ዘሎ፣ ማዕረ ክንደይ ሓያል ከም ዝኾነት ልሳን ነጊሩና ኣሎ። እዚ ሕጂ ነንብቦ ዘለና መልእኽቲ ያዕቆብ ሓሙሽተ ምዕራፍ ኣለዎ። ኣብ ነፍሲ ወከፍ ምዕራፍ ከኣ ብዛዕባ ልሳን ተዛሪቡ ኣሎ። ሃዋርያ ያዕቆብ ኣዝዩ ዘሰከፎ ዓይነት፣ ኣዝዩ ዘተሓሳሰቦ ነገር ከም ዝኾነ ብዛዕባ ኣፍ፣ እታ ኣፍ ተምጽኦ ጥፍኣትን ዕንወትን፣ እታ ኣፍ ተምጽኦ ጽቡቕ ነገርን ሰናይን ኣጸቢቑ ዝፈለጠን ዝተረድአን ስለ ዝኾነ፣ ጎይታናን መድሓኒናን የሱስ ክርስቶስ ኣብቲ ናይ ከረን ስብከቱ እውን ኣጸቢቑ እተዛረበሉ ስለ ዝኾነ፣ ያዕቆብ ክጽሕፍ ከሎ ነቶም ኣብ ስደት ዝነበሩ ኣብ ነፍሲ ወከፍ ምዕራፍ፣ ኣብ ምዕራፍ 1፣ ኣብ ምዕራፍ 2፣ ኣብ ምዕራፍ 3፣ ኣብ ምዕራፍ 4፣ ኣብ ምዕራፍ 5፣ ኣብ ሓሙሽቲኡ ምዕራፍ ብዛዕባ ኣፍ፣ ብዛዕባ ልሳን ተዛሪቡ ኣሎ። ኣብ ምዕራፍ 1 እንተ ርኢና ጥቕሲ 19፣ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ከኣ ደንጓይ ክኸውን ኣፉ ክጥንቀቐሉ ከም ዘለዎ ኣብኡ ምዒዱ ኣሎ። ኣብ ምዕራፍ 1 ወሲኹ ኣብ ጥቕሲ 26፣ ሓደ እኳ ንልቡ ደኣ ዘስሕቶ እምበር፣ ልሳኑ ዘይለጉም እንተሎ ንኣምላኽ ዘምልኾ ከም ዘሎ እንተመሰሎስ፣ ኣምልኾኡ ኮንቱ እዩ ኢሉ፣ ኣብኡ ድማ ደጊሙ ብዛዕባ ምልጓም ኣፍ፣ ምሓዝ ኣፍ ኣብኡ ድማ ተዛሪቡ። ደጊሙ ኣብ ካልኣይ ምዕራፍ ከኣ ጥቕሲ 12፣ ከምቶም ብናይ ሓርነት ሕጊ ዝፍረዶም ከምኡ ተዛረቡ፣ ከምኡ እውን ግበሩ፣ ከም ዝደሓኑ፣ ብናይ ሕጊ ሓርነት ኢልዎ ዘሎ ወንጌል እዩ። ከም ዝደሓኑ ሰባት ኮይንኩምሲ ከምኡ ኮይንኩም ተዛረቡ፣ ቅንዕና ተዛረቡ፣ ህይወት ተዛረቡ፣ ፍትሒ ተዛረቡ ኢሉ ኣብ ካልኣይ ምዕራፍ ከኣ ይዛረብ። ኣብ ሳልሳይ ምዕራፍ ዝዘንበብናዮ ካብ ጥቕሲ 1 ስጋዕ ጥቕሲ 12 ከኣ ብዛዕባ ኣፍ እዩ ዝዛረብ። እንደገና ኣብ ራብዓይ ምዕራፍ ጥቕሲ 11 ድማ ደጊሙ ብዛዕባ ኣፍ፣ ብዛዕባ ልሳን ይዛረብ። ኣቱም ኣሕዋተየ፣ ንሓድሕድኩም ኣይትተሓማመዩ ይብል ከኣ ኣብ ራብዓይ ምዕራፍ። እቲ ንሓዉ ዝሓሚ ወይስ ኣብ ሓዉ ዝፈርድ፣ ነቲ ሕጊ ይሓምዮ፣ ኣብ ሕጊ እውን ይፈርድ። ኣብ ሕጊ ካብ እትፈርድ ግና ፈራዲ እምበር ገባር ሕጊ ኣይኮንካን ኢሉ፣ ካብ ምሕማይ፣ ካብ ምፍራድ ንሓው ኣፍና ክንቁጥብ ከም ዘለና ኸኣ ኣብ ራብዓይ ምዕራፍ ይዛረብ። ኣብ ሓምሻይ ምዕራፍ ከኣ ጥቕሲ 12፣ ግናኸ ኣቱም ኣሕዋተየ፣ ኣብ ትሕቲ ፍርዲ ምእንቲ ኸይትወድቁስ፣ እቲ እዌኹም እወ፣ እቲ ኣይኮነን ዝበልኩሞ ኸኣ ኣይኮነን ይኹን እምበር፣ ኣብ ቅድሚ ኹሉ ብሰማይ ወይስ ብምድሪ ወይስ ብኻልእ ማሕላ ኣይትምሓሉ ኢሉ ከናፍርና እውን ከይንምሕል፣ ዘረባና ኩሉ ግዜ ሓቂ እወ እንተኾይኑ እወ፣ ኣይኮነን እንተኾይኑ ኸኣ ኣይኮነን እምበር፣ ኣብ ማሕላ ክንበጽሕ፣ ኣፍና ናብ ማሕላ ገጹ ክንሰዶ፣ ብሰማይ ይኹን ብምድሪ ይኹን ብትሕቲ ምድሪ፣ ብዝኾነ ይኹን ብኻልእ ከይንምሕል፣ ኣፍና ኣብኡ ከይኣቱ ቃል ኣምላኽ ይምዕደና። ያዕቆብ ኣብ ሓሙሽቲኡ ምዕራፍ ከም ዝረኣናዮ ብዛዕባ ኣፍ ኮንሰርን ከም ዝነበሮ፣ ስክፍታ ከም ዝነበሮ ኢና ንምልከት ዘለና። ልሳን ብጣዕሚ፣ ልሳን ሰብ ኣዝያ ዘይተኣደነ ሓይሊ ዘለዋ ፍጥረት እያ። ብጥንቃቐ እንተዘይተታሒዛን ዘይተሓልያን ድማ ብቐሊሉ ሸተት ኣቢላ ናብ ሓጢኣት እተውድቕ እኪቲ ፍጥረት እያ። ደረትን ገደብን ዘይብላ፣ ደረትን ገደብን ዘይብላ፣ ብኣካል እንበጽሖ ውሱን እዩ። ብምኻድ እንበጽሖ ውሱን እዩ። እንህልዎ ቦታ ውሱን እዩ። ልሳን ግና ደረት የብላን። ንብዘላ ዓለም ብሓደ ግዜ ክትበጽሓ ትኽእል እያ፣ ኣብ ሓንቲ ቦታ ኮይና። ስለዚ ደረት የብላን። ኩሉ ሳዕ ድማ ዘይትዓርፍ ስለ ዝኾነት፣ ካብ ብኻልእ ብኣኣ ዝግበር ሓጢኣት ኣዝዩ ኣዝዩ ብዙሕን ዘይተኣደነን እዩ። ካብ ብኻልእ ዝግበር ኣበሳ ብኣፍ ዝግበር ኣበሳ ቁጽሪ የብሉ። ብኣፍ ዝግበር ኣበሳ እቲ ሓይሉ እውን እቲ ክብደቱ እውን ዘይተኣደነ እዩ። ኣብዚ ዘንበብናዮ ክፍሊ መጽሓፍ ቅዱስ ሃዋርያ ያዕቆብ ንሓይሊ ልሳን ክገልጻ ከሎ ዝተጠቕመሎም ሰለስተ ኣብነታት ኣለዉ። ሰለስተ ኣብነት ተጠቒሙ። ቀዳማይ ዝተጠቐመሉ ኣብነት ምስ ሓዊ እዩ ኣመሳሲልዋ። ምስ ሓዊ እናዛመደ ንኣፍ ይዛረበላ። እንታይ ይብለና? እንሆ ንእሽቶ ሓዊ ክንደይ ዓቢ ዱር ዘይተንድድ ልሳን ሓዊ እያ። ዓለም ከኣ ዓመጻ እያ። ልሳን ኣብ ማእከል ኣካልና ሰፊራ ንብዘሎ ስጋ ተርክሶላ፣ ንመዘወር ንብረት ተንድዶ፣ ብገሃነም ከኣ ዝነደደት እያ። እዚ ቃል እዚ ዘገርም እዩ። ከም ሓዊ መሲልዋ፣ ከም ሓዊ ኮይና ከኣኒ ኣብታ ኮራፕትድ ዝኾነት ዓለም፣ ኣብ ማእከል ዓለም ከኣ ኮፍ ኢላ ከም ዘላ፣ እቲ ዓለም ኢልዎ ዘሎ እቲ ኮዝሞስ ዝብል ዘይኮነ፣ እቲ ኣዮን ዝብል ዘመልክት እዩ። ምኽንያቱ እንታይ ዘመልክት? እቲ ናይ ዓለም ሲስተም፣ እቲ ሰይጣን ዝበኳሪኡን ዝደኳኒኡን ዝኾነ ኣብ ዓለም ዝኸውን ዘሎ፣ ዓለም ጎደሎ ምዃና፣ ዓለም ናይ ሓጢኣት ቦታ ምዃና፣ እቲ ገዛ ዓለም ኢልዎ ዘሎ ነቲ ሲስተም ዝገዝእ ብሰይጣን እተታሕዘትን ብሰይጣን ተኸበበትን ጸልማት ዝመልአትን ከም ዝኾነት፣ ብበደል ተታሕዘት ምዃና ምስ ነገረ፣ ኣብ ማእከል ከኣ ኮፍ ኢላ ንኹሉ ተላኽዖ፣ ንመዘወር ንብረት፣ እቲ ኮርስ ኦፍ ላይፍ ዝበሃል ንናብራ ህይወት ወዲ ሰብ እትዝውሮ፣ እተላኽዖ፣ ሰሜን ምስ ደቡብ፣ ምዕራብ ምስ ምብራቕ፣ ዓቢ ምስ ንእሽቶ፣ ፖለቲካዊ፣ ሃይማኖታዊ፣ ንኹሉ ወገን ኣብ ማእከል ኮፍ ኢላ ንኹሉ ከም ተባርዖ፣ ንኹሉ ከም ተንድዶ፣ ንኹሉ ከም ትበጽሖ፣ ንኹሉ ከም ተበላሽዎ፣ ንኹሉ ከም ተርክበሉ እዩ ዘዛረብ ዘሎ። ኣብዚ ከም ሓውያ ንእሽተይ ክንሳስ እትገብሮ ነገር፣ እተጥፍኦ ጥፍኣት ግን መዘናን መወዳድርትን ዘይብሉ ከም ዝኾነ፣ ንዓለም ሕጂ ተናውጻን ትህውኻን ዘላ፣ ናብዝን ናብትን ተከላብታ ዘላ እንተርኢናያ፣ ኣብ ኩሉ ሸነኽ ከነስተውዕል ከለና፣ ኣፍ ትገብሮ ዘላ ጥፍኣት፣ ኣፍ ትገብሮ ዘላ ምዕናው፣ ኣፍ ትገብሮ ዘላ ምልኻዕ ኣብ ዓለም ማእለያን ቁጽርን የብሉን። ንብዘሎ ዓለም እያ ተንድዶ ዘላ። ኣብ ታሪኽ ናይ ኣሜሪካ እንተ ደኣ ኣንቢብኩም ኮንኩም ወይ ሰሚዕኩም፣ ቺካጎ ፋየር፣ ናይ ቺካጎ ፋየር ዝበሃል ዝፍለጥ፣ ንምሉእ ኣሜሪካ ዘሰንበደ፣ ኣብ ቺካጎ ዓቢ ሓዊ ነዲዱ ነይሩ። ንብዘላ ከተማ ዘንደደ እዩ። ክጅምር ከሎ ካበይ ከም ዝጀመረ ኢንቨስቲጌት ምስ ገበርዎ፣ ኣብ ሓንቲ ቦታ ዝነበረት ከብቲ ዝነበርዋ ሰበይቲ ሓዊ ሒዛ ኣብቲ መብልዒ ማል ምስ ከደት ኮፍ ኣቢላቶ ከተሙቆ ኢላ፣ እታ ላም ከኣ ቀሊዓ ምስ ሓደገቶ ብእግራ፣ እታ ንእሽተይ ሓዊ ኣብታ መብልዒ ማል ዝጀመረት ንብምልእታ ከተማ ቺካጎ ኣንዲዳታ። ንእሽተይ ሓዊ ንብዘሎ ከተማ ኣብሪሳቶ። ስለዚ ኣብዚ ክዛረበና ከሎ ያዕቆብ ንእሽተይ ሓዊ ንዱር ተንድዶ እያ ኢሉ። ከምኡ ድማ ልሳን ሓዊ እያ ኢሉ። ልሳን ድማ ንእሽተይ እያ። ኣብ ኣካላትና ሰፊራ ንብዘሎ ኣካላትና ተርክሶ፣ ንብዘሎ ዓለም ተርክሶ፣ ንብዘሎ ዓለም ትትንክፎ፣ ንመዘወር ንብረት ተንድዶ፣ ንኮርስ ኦፍ ላይፍ እንታይ ትገብሮ፣ ናብዝን ናብትን ትጠዋውዮ፣ ከም ድላያ ትገብሮ ምዃና ይነግረና። ብገሃነም ከኣ ዝነደደት እያ ክብል ከሎ፣ እቲ ገሄና ዝበሃል፣ ገሃነም ዝበሃል ቦታ ኣብ እስራኤል ዘሎ፣ እቲ ጓሓፍ ዝጓሓፈሉ፣ እንዳ ጓሓፍ ዝበሃል፣ 24 ሰዓት ሓዊ እዩ ዝነድድ። ምስቲ ሓዊ ምንዳዱ ሓሰኻ እውን ኣብኡ ኣሎ፣ ዘይመውት ሓሰኻ፣ ጎይታናን መድሓኒናን የሱስ ክርስቶስ ብዛዕባ ገሃነብ እሳት ክዛረብ ከሎ፣ ነቶም ደቂ እስራኤል ብዝፈልጥዎን ብዝርድኦምን እዩ ብዛዕባ ገሃነብ እሳት ነጊርዎም። ሓዊ ዘይጠፍእ፣ ሓሰኽኡ ዘይመውት ኢልዎ ዘሎ። ንልሳን ክዛረብ ከሎ ኸዓ ብገሃነም ዝነደደት እያ ክብል ከሎ፣ ኩሉ ግዜ እናነደደት ትነብር፣ ዘይትጠፍእ፣ ዘይትዓርፍ እኪቲ ምዃና እዩ ዝነግረና ዘሎ። ሊሚት ዘይብላ፣ ግዜ ዘይብላ፣ ኩሉ ግዜ ከም ሓዊ እናነደደት ብዙሕ ነገራት እተብርስን ብዙሕ ነገራት እተጥፍእን ምዃና እዩ ዝነግረና። ሰብ ዘገርም ነገር ርእስኻ ኣልዒልካ ናይ ምርኣይ ባህሪ ኣለዎ። ዝኾነ ይኹን ርእሱ ትሑት ኮይኑ ብዝኾነ ይኹን ዓይነት ተመዚኑ ብዝኾነ ሰብ ትሑት ምዃኑ ክፍለጥ ኣይደልን እዩ። ልሳን ንእሽተይ ኮይና ምስቲ መርከብ ከመሳሰል ከሎ ንእሽተይ እያ እሞ ብዓቢ ነገር እንታይ ትገብር ኢልና ትምካሕ ትዕበ። ስለዚ ሰብ ናይ ምዕባይ ባህሪ፣ ርእሱ ናይ ምልዓል ባህሪ ኣለዎ። እቲ ናይ ምልዓል ባህሪኡ ትዕቢቱ ድማ ብኣፉ እዩ ዝግለጽ። መጀመርያ ትዕቢቱ ሰብ ኣበይ ኢኻ ትሪኦ? ኣብ ክሳዱ ይኮንካን ትሪኦ፣ ወይ ኣብ ርእሱ ይኮንካን ትሪኦ፣ ወይ ኣብ ገጹ ይኮንካን ትዕቢቱ ትሪኦ። ትዕቢቱ ኣብ ኣፉ ኢኻ ትሪኦ። እቲ ርእስኻ ኣልዒልካ ምርኣይ ድማ ትዕቢት እዩ። ነቲ ትዕቢት ድማ ሰብ በታ ንእሽቶ ልሳኑ ገይሩ እዩ ንደገ ዘውፅኦ። ልሳን ብንእሽቶ ነገር ትዕበ ይብለና። ልሳን ክትምካሕን ክትዕበን ከላ ድማ ዘይተኣደነ ዕንወትን ጥፍኣትን እያ ተስዕብ። ንሕውነትን ፍቕርን ተፍርስ፣ ንሓዳር ትብትን፣ ንቤተሰብ ተባእስ ትፈላሊ፣ ንፍቑራት ተጻልእ፣ ንማሕበር ኣምላኽ ትዕኑ፣ ክሳዕ ኣብ ቅትለትን ውግእን ድማ ተብጽሕ እያ። ሃገር ከይተረፈ ከተዋድእ እትኽእል ሰራም ፍጥረት ከም ዝኾነት ካብ ታሪኽ ርኢናዮ ኣሎና። ቃል ኣምላኽ እውን ይነግረና። ሃዋርያ ያዕቆብ ከምቲ ቁልዒ ሓዊ ንብዘሎ ዱር ዘንድዶ፣ ልሳን ድማ ንመዘወር ንብረት ተንድዶ፣ ብገሃነብ እውን ዝነደደት እያ ክብለና ከሎ፣ ኣብ ኩሉ ኣትያስ ብዙሕ ነገራት ከም ትገብር፣ ኣብ ሓዳር ተረኣና፣ ኣብ ውልድን ወላድን እንተረኣና፣ ኣብ ስራሕ እንተረኣና፣ ኣብ ኩሉ እንተረኣና፣ ኣብ ፖለቲካ፣ ኣብ ሃይማኖት፣ ኣብ ኩሉ ዓለም ቁልሕ ኢልና እንተረኣና፣ እዛ ልሳን ዝብልዋ እትገላብጦን እተምጽኦን ዘይተኣደነ ዕንወትን ነውርን ከም ተምጽእ እቲ ቃል ኣምላኽ ይነግረና። ኣብ ኩሉ ኩነታት ክንሪኦ ከለና ብዒንትና እውን እንምስክሮ እዩ። ካልእ እቲ ቃል ኣምላኽ ክነግረና ከሎ ንልሳን ብምሳሌ ክዛረብ ከሎ ከም ሓዊ መሲልዋ፣ እንደገና ኸዓ ኣብ ኣፍ ኣፍራስ ብዝግበር ልጓም ብኣፍ ፈረስ ገይሩ ኸዓ መሲልዋ ኣሎ። እቲ ካልኣይ ምስላ ሓይሊ ልሳን ኣብ ህይወት ወዲ ሰብ ማዕረ ክንደይ ገዛኢት ከም ዝኾነት ንምግላጽ ዝተጠቕመሉ ሃዋርያ ያዕቆብ ካልኣይ ኣብነት ሓይሊ ኣፍራስ ኣብ ኣፎም ከኣ ዝግበር ልጓም ገይሩ ገሊጽዋ ኣሎ። እንሆ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስግኦም እውን ብኡ ኢና እነቕንዖ። እቲ ዘገርም እቲ ናይ ፈረስ ምሳሌን እቲ ናይ ልሳንን ከመይ ከም ዘተሓሓዞ ነስተውዕለሉ። ፈረስ ብሓይሉ ዝተመስከረሉ ዘይተኣደነ ሓይሊ ዘለዎ እዩ ፈረስ። ሎሚ ዝኾነ ይኹን ሓይሊ ክዕቀን ከሎ ብሓይሊ ፈረስ እዩ ዝዕቀን። ሆርስ ፓወር ማኪና እንተኾነ ክንደይ ሓይሊ ፈረስ ኣለዋ ይበሃል። ኤሮፕሌን እንተኾነት ክንደይ ሓይሊ ፈረስ ኣለዋ እያ ትበሃል። ምኽንያቱ ብሓይሉ እዩ ዝፍለጥ። ፈረስ ሓያል እዩ፣ ዘለዎ ጉልበት ዘይተኣደነ ከም ዝኾነ ኢና ንርኢ። ቃል ኣምላኽ ክዛረብ ከሎ እንታይ ኢሉ? ኣምላኽ ንሓይሊ ፈረስ ኣይብህጎን፣ በእጋር ሰብ ከኣ ኣይሕጎስን እዩ። ኣምላኽ ብትሑታት እዩ ዝሕጎስ ይብለና። ኣብ ቃል ኣምላኽ ከነንብብ ከለና ብፍላይ ኣብ ብሉይ ኪዳን ኣፍራስ ናይ ሓይሊ ምልክት እዮም። ናይ ብርታዐ ምልክት እዮም። ስለዚ ብርቱዓት ምዃኖም ኣፍራስ ክተሓዝ ዘይከኣል ብርቱዕ ዘይተኣደነ ሓይሊ ከም ዘለዎም እቲ ቃል ኣምላኽ ይነግረና። ብኹሉ ኸዓ በቲ እንሪኦን እተማሃርናዮን ድማ ናይ ኣፍራስ ሓይሊ ዘይተኣደነ እዩ። ስለዚ ፈረስ ሓያል እዩ። ነዚ ዘይተኣደነ ሓይሎምን ጉልበቶምን ተቖጻጺርካ ንረብሓ ክትጥቀመሎም እንተኾንካ ብመገዲ ኣፎም ጌርካ ኢኻ ትቆጻጸሮም። ንሓይሊ ፈረስ ክትገዝኦስ በየን ኢኻ ክትኣቱ ትኽእል? በየን ኢኻ ንሓይሊ ፈረስ ክትገዝኦ ትኽእል? ብኣፉ። ኣፉ ሒዝካስ ንኹሉ ሓይሉ ኣብ ረብሓ ከተውዕሎ ትኽእል ኢኻ። ልጓም ኣብ ኣፎም ወይ ኣብ ልዕሊ መልሓሶም ጌርካ ኢኻ ንሰናይን ንጽቡቕን ንረብሓን ክትጥቀመሎም እትኽእል። ኣፎም ተቖጻጺርካ ኢኻ ናብ ዝደለኻዮ እተቕንዖም። ኣፎም ተቖጻጺርካ ኢኻ ሓይሎም ኩሉ ትቆጻጸር። ስለዚ ሃዋርያ ያዕቆብ ንኣፍ ምስ ምቁጽጻር ነፍሲ ክዛረብ ከሎ፣ እዚ ኩሉ ሓይሊ ዘለዎ ፈረስ ብኣፉ ከም ትቆጻጸሮ፣ ሰብ ከኣ ኣፉ እንድሕር ተቖጻጺሩስ፣ ኣፉ እንተ ደኣ ገቲኡ፣ ኣፉ እንተ ደኣ ሒዙ፣ ከምቲ ንፈረስ ኣፉ ሒዝካ ንረብሓ ትገብሮ፣ ኣፉ ዝሓዘ ሰብ ከኣ ንረብሓ፣ ንቁም ነገር፣ ንሰናይ ክኸውን ከም ዝኽእል እዩ ዝነግረና ዘሎ። ልክዕ ኣብ ጥቕሲ 2 ምስ ከድና፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስግኡ ክለጉም ዝኽእል ብቑዕ ሰብኣይ እዩ። ኣፉ ክሕዝ ዝኽእል እንተኾይኑ፣ ንኹሉ ነገር ክቆጻጸር ዝኽእል ምዃኑ፣ ንኹሉ ነገር ኣብ ትሕቲ ግዝኣቱ ክገብር ዝኽእል ምዃኑ፣ ብርቱዕ ሰብ ከም ዝኾነ እቲ ቃል ኣምላኽ ይነግረና። ሃዋርያ ያዕቆብ እቲ ብቓል ዘይስሕት እንተሎ ንሱ ብቑዕ ሰብኣይ እዩ ክብል ከሎ፣ እቲ ልሳኑ ዝቆጻጸር ወይ ልሳኑ ዝገትእ፣ ኣፉ ዝሕሉ ሰብ፣ ሙሉእ ወይ ብሱል ወይ በጽሒ ወይ ብቑዕ ወይ ፍጹም ወይ ብርቱዕ ሰብኣይ ከም ዝኾነ እዩ ኣብዚ ዘርእየና ዘሎ። እቲ ልሳኑ ዝገትእ ሰብ ወይ ብቓሉ ዘይስሕት ሰብ፣ ልሳኑ ካብ ክፉእ ምዝራብ ዝኽልክል ሰብ፣ ህይወቱ ክቆጻጸር ዝኽእል፣ ህይወቱ ክመርሕ ዝኽእል ብርቱዕ ሰብ፣ ክምህ ዘይብል ሰብ ምዃኑ እዩ እቲ ቃል ኣምላኽ ዝነግረና ዘሎ። ልሳኑ ዝቆጻጸር ሰብ ገንዘቡ ክቆጻጸር ይኽእል እዩ። ልሳኑ ዝቆጻጸር ሰብ ሓዳሩ ከመሓድር ይኽእል እዩ። ልሳኑ ዝቆጻጸር ሰብ ባህርያቱ ክመርሕን ክዕርን ይኽእል እዩ። እቲ ልሳኑ ዝቆጻጸር ሰብ ኣካይድኡ ከቕንዕ፣ ኣካይድኡ ክቆጻጸር ይኽእል እዩ። ልሳኑ ክቆጻጸር ተዘይክኢሉ ግና ካልእ ኩሉ ክቆጻጸሮ ከም ዘይክእል እቲ ቃል ኣምላኽ ዝነግረና። ስለዚ ምግታእ ልሳን፣ ምቁጽጻር ልሳን፣ እቲ ሓይሊ ሞትን ሓይሊ ህይወትን ዘለዎ፣ ሓይሊ ዘለዎ ልሳን ምግታእን ምቁጽጻርን ዝኽእል ሰብ ብቑዕ፣ ንኹሉ ኣካላቱ ክገዝእ ዝኽእል፣ ንኹሉ ህይወቱ ክቆጻጸር ዝኽእል ምዃኑ እቲ ቃል ኣምላኽ ዝነግረና። ልክዕ ከምኡ ድማ እቲ ሳልሳይ ኣብነት ያዕቆብ ተጠቐመሉ፣ ነተን ዓበይቲ መራኽብ ከመይ ገይሮም ከም ዝመርሕወን ብንእሽተይ ሰካን ገይሮም ናብቲ መራሒ መርከብ ዝደልዮ ከም ዘቃንዕወን ተዛሪቡ ኣሎ። መራኽብ ምዕባየን ክንርኢ ከለና ኣዝየን ዓበይቲ ከም ዝኾና ኢና ንርኢ። ዋላ በቲ ቀዳማይ ክፍለ ዘመን መጽሓፍ ቅዱስ ክጸሓፍ ከሎ ዝነበራ መራኽብ ክንድዘን ሕጂ ኣብ ዘመንና ዘለዋ መራኽብ እኳ እንተዘይኮና፣ ክሳዕ 276 ሰብ ምስናይ ጽዕነቶም ሒዘን ይኸዳ ከም ዝነበራ ካብቲ ግብሪ ሃዋርያት ምዕራፍ 27 ጥቕሲ 37 እተን መራኽብ ምዕባየን ክንደይ ከም ዝነበረ ካብኡ ክንግንዘቦ ንኽእል ኢና። ምስናይዚ ዘይተኣደነ ዕብየተን ግና ናብቲ ፍቓድ መራሒ መርከብ ዝደለዮ ብኣዝዩ ንእሽተይ ሰካን ከም ዝቃንዓ ይነግረና። ልሳን ድማ ልክዕ ከምቲ ሰካን ናይ መርከብ እያ ኢሉና። እታ ሰካን፣ እታ ንእሽተይ ሰካን ትበሃል ተቕንዓ ነዛ ክንድዚ ትኣክል ዓባይ ዘይተኣደነት መርከብ ብንፋስ እናተኸብከበትሲ ብሰካን ከም ትቃናዕ፣ ህይወት ወዲ ሰብ ከኣ በዛ ንእሽተይ ልሳኑ ከም ዝቃናዕ እዩ ዝነግረና ዘሎ። ሕጂ እውን ዘርእየና ዘሎ ሓይሊ ልሳን ማዕረ ክንደይ ዓቢ ከም ዝኾነ፣ እቲ ሰካን እንተዘይተቖጻጺርካዮ እታ መርከብ ብማዕበል ክትብተን ትኽእል እያ። ኣብ ዘይተደለየ ቦታ ክትኣቱ ትኽእል እያ። ምስ ናይ ባሕሪ ኸረን ክትጋጮ ትኽእል እያ። ክትሰጥም ትኽእል እያ። እቲ ሰካን ግና፣ እቲ ንእሽተይ ግና እናተቖጻጸረ ናብቲ ሓሲብዎ ዘሎ ደስተኒ፣ ናብቲ ክበጽሖ ደልዩ ዘሎ ወደብ ክትበጽሕ ከም ትኽእል እዩ ዝነግረና። ስለዚ ልሳንና ከተህትፈና ትኽእል፣ ከተጽድፈና ትኽእል፣ ፋሕፋሕ ከተብለና ትኽእል። ብደንብ ተቖጻጺርካ ኸኣ ኣብ ደስተኒ ናህና ከተብጽሓና ትኽእል እያ። ክንደይ ሓዳራት፣ ክንደይ ፈተውቲ፣ ክንደይ ማሕበራት፣ ክንደይ ሃገራት በዛ ልሳን እዚኣ ሰኣን ምእዳብ፣ ሰኣን ምቁጽጻር ዝፈርስን ዝዓኑን ዝበላሾን መወዳእታን ቁጽርን ስፍርን የብሉን። ሃገር ከይተረፈ ካብ ላዕሊ ንታሕቲ ብምኽንያት ልሳን ትወድቕ እያ። ቤተ ክርስቲያን ማሕበር ብምኽንያት ልሳን ካብ ላዕሊ ንታሕቲ ትወድቕ እያ። ሕብረት ክብተን እኽእል እዩ ብምኽንያት ልሳን። ሓይላ ብርቱዕ እዩ። ሓይላ ዘይተኣደነ እዩ። እቲ ዌቭ ናይ ዘረባ ክዛረቡ ከለዉ ሳይንቲስት ኣብዚ ቀረባ ግዜ ዘንበብክዎ፣ እቲ ቃል ካብ ኣፍ ምስ ወፀ ሳውንድ ዌቭ ዝበሃል ኣሎ። ካብዚኣ ምስ ወፀት ዌቭ እናፈጠረት እያ ኣብ እዝንኹም ትበፅሕ ዘላ። ኣብ እዝንኹም ምስ በፅሐት ግን ጠጠው ኣይትብልን እያ። ሙሉእ ዘመና እቲ ዌቭ እናኸደ እዩ ዝነብር። ንዘለኣለም እዩ። እቲ ቃል ምስ ወፀስ ኣብ ኣየር ዌቭ እናገበረ እናኸደ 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 ካብ ኣዳም ጀሚሩ ዝተዘርበ ቃልሲ ክሳዕ ሕጂ ኣብ ኣየር ይኸይድ ኣሎ። ሓደ ግዜ ክዛረብ ከሎ ሓደ ሰብኣይ፣ ሓንቲ እምኒ ወሲድካ ኣብ ባሕሪ ምስ ደርበኻያ ምስ ኣተወት ዌቭ ትፈጥር እያ። እቲ ዌቭ ዝፈጠረቶ ሰርክል ንእሽተይ ምስ ነበረ እንታይ እናኾነ እዩ ዝኸይድ? እናዓበየ እናዓበየ ዝኽልክሎ ክሳዕ ዝረክብ እንታይ እናገበረ እዩ? ሓይሉ እናደኸመ እኳ እንተኾነ ይኸይድ እዩ። ማዕረ ክንደይ ከም ዝኸደ ግን ኣይትፈልጥን ኢኻ። እታ ኣንጢብካያ ዘለኻ ጥራይ ኢኻ ትፈልጥ። ቃል ካብ ኣፍ ምስ ወፀ ክንደይ ከም ዘዕኑ፣ ክንደይ ከም ዘፍርስ፣ ክንደይ ከም ዝሰብር፣ ኣበየናይ ከም ዝበፅሕ በእምሮ ገሚትካዮ ሒዝካዮ ክትሕዞ ዘይትኽእል ከም ዝኾነ ከም ዝኸይድ ሓንሳእ ምስ ወፀ እናኸደ እናኸደ ከም ዝቕፅል ይነግረና። ሎሚ ሳይንስ በዚ በፂሕዎ ዘሎ ቴክኖሎጂ ንኹሉ ኣብ ኣየር ዘሎ ቃላት ኣኪቡ እንደገና መሊሱ እንተዘዛረቦ እንተዝወፅእ ምደነቐና ነይሩ። ቁፅሪ ዘይብሉ ዘረባታት እዩ ማለት እዩ። ዘገርም ግን ጎይታናን መድሓኒናን የሱስ ክርስቶስ ሓደ ግዜ ከምኡ ኢሉ ኣሎ። እትዛረብዎን ዘበለ ዝጠቅም ኩሉ፣ ዘይጠቅም ተዛረብኩሞ ዘበለ ኩሉ ሓደ መዓልቲ ኣብ ቅድመይ ጸብጻብ ከተቕርቡ ኢኹም። ጎይታ ግን ኦረዲ እታ ቴክኖሎጂ በፂሕዋ ኣሎ፣ ሒዝዋ ኣሎ ማለት እዩ። ተዛረብናያ ዘበለት ኣብ መሬት ትወድቕ ኣይኮነትን። ኣብ ቅድሚ ኣምላኽ ጽባሕ ንግሆ ጸብጻብ ንህበላ ምዃንና እቲ ቃል ኣምላኽ ይነግረና እዩ። ስለዚ ካብ ኣፍና ዝወፅእ ቃል ቀሊል ከም ዘይኮነ ንርኣዮ። እቲ ካብ ኣፍና ዝወፅእ ቃል ሓደ መዓልቲ ጸብጻብ ከም ንህበሉ ኣብ ቅድሚ ኣምላኽ ንሕሰቦ። ቅድሚ ጸብጻብ ምሃብናን ኣብኡ ምብጻሕናን ግና ሕጂ ሓይሊ ቃል ከቢድ ምዃኑ ንሓዞ። እቲ ካብ ኣፍ ዝወፅእ ዘረባ ክንደይ ነገራት ክገብር ከም ዝኽእል እቲ ቃል ኣምላኽ ይነግረና ኣሎ። እዛ ኣፍ እዚኣሲ መቃኒዒት እያ። ናብ ደስተኒ ናትካ ከተብፅሓካ፣ ሃቲፋ ድማ ከተጥፍኣካ ሓይሊ ኣለዋ። ኣብ ህይወት ከተእትወካ ሓይሊ ኣለዋ። ኣብ ሞት ክትወስደካ ከዓ ሓይሊ ኣለዋ። ብኣፍካ ኢኻ እትጸድቕ፣ ብኣፍካ ኢኻ ከዓ ትኹነን ኢሉ። ስለዚ ደቂ ሰባት ተዛረብዎ ዘበሉ ጸብጻብ ክህብሉ እዮም። ስለዚ ኣፍና ሓይሊ ከም ዘለዎ፣ ዘስልጥን ዘፍርስን ሓይሊ ክልቲኡ ኣብ ኣፍና ከም ዘሎ ንሓዞ። ስለዚ ሃዋርያ ያዕቆብ እሱ እዩ ዝዛረበና ዘሎ። ነዛ ልሳን እዚኣ እንተ ደኣ ተቋጻጺርናያ፣ እቲ ልሳኑ ክገትእ ዝኽእል ብቑዕ ሰብ እዩ፣ ሙሉእ ሰብ እዩ፣ ፍጹም ሰብ እዩ። ፐርፌክት ማን እዩ ዝብሎ ኣብቲ ናይ እንግሊሽ። ፍጹም ሰብ እዩ ልሳኑ ክቆጻጸር ዝኽእል። መጽሓፍ ቅዱስ ብዛዕባ ልሳን ክፍኣታን ክዛረብ ከሎ ከምዚ ገይሩ ገሊጽዎ ኣሎ። ንሳ ዘይትዓርፍ እኪቲ፣ መርገም ዝመልአት፣ ተጻራፊት፣ ሕሜት ዝመልአት፣ መታለሊት፣ ዘሕፍር ዘረባ ዘለዋ፣ ትዕቢት ዝተመልአት፣ ሓሳዊት፣ ሓባባሊት፣ ጠላሚት፣ መመሳሰሊት፣ ዓመጻ ዝመልአት፣ ዝቐትል ሕንዚ ዘለዋ፣ ከም ሰይፊ ጌራ ትቖርጽ፣ ከም ሓለንጊ ጌራ ትዘብጥ፣ ዓጽሚ ሰብ ትሰብር፣ መንፈስን ሞራልን ሰባት ተውድቕ እያ። ሓይሊ ኣለዋ። እዚ ኩሉ ክትገብር ትኽእል እያ። ዳዊት ክዛረብ ከሎ ኣብ መዝሙር ዳዊት ምዕራፍ 12 ካብ ጥቕሲ 3 ጀሚርና፣ እግዚኣብሔር ንኹላተን መቀባጠርቲ ኸናፍር፣ ነታ ዕቡይ ነገር እትዛረብ መልሓስ፣ ነቶም ሳላ መልሓስና ንብርትዕ ኣሎና፣ ከናፍርና ናትና እየን ዝብሉ፣ ጎይታ ሰራዊት እንታይ ክገብራ እዩ? ንመልሓሶም ክምንቁሳ እዩ፣ ክምንቁሳ እዩ። ምሳሌ ክዛረብ ከሎ፣ ንመልሓስ ክዛረባ ከሎ ሓሳዊት መልሓስ ኢልዋ። ምሳሌ 6ይ ምዕራፍ። ኣብ ምሳሌ 12 ከዓ ትቆርፅ ሰይፊ ኢልዋ። ኣብ ምሳሌ ምዕራፍ 15 ኣፍ ረሲኣን ግና ሕሰም ይፍልፍል ኢሉ። ኣብ ምሳሌ ምዕራፍ 16 ኣብ ከናፍሩ ከዓ ከም ዝባላዕ ሓዊ፣ ዝባላዕ ሓዊ እያ፣ ትባላዕ ሓዊ እያ ኢልዋ። ኣብ ምዕራፍ 26 ጥቕሲ 21 ከሰል ጓህሪ ዕንጨይቲ ንሓዊ ከም ዝኸውን፣ ናግራም ሰብኣይ ከዓ ከምኡ ባእሲ የሳውር። መሳወሪት እያ። ዕንጨይቲ እንተተወደአ ሓዊ ይጠፍእ፣ ሓማይ እንተጠፍአ ከዓ ባእሲ ይውዳእ። መዝሙር ዳዊት ክዛረብ ከሎ ብዙሕ ሳዕ ብዛዕባ ልሳን ደጋጊሙ ተዛሪቡ ኣሎ። ኣብ መዝሙር 57 ተዛረቦ ከዓ ዘደንቕ፣ ነፍሰይ ኣብ ማእከል ኣናብስ እያ። ብዛዕባ ኸናፍር ክዛረብ ከሎ ነፍሰይ ኣብ ማእከል ኣናብስ እያ፣ ኣብ ማእከልቶም ሓዊ ዘተንፍሱ፣ ኣብ ማእከልቶም ኣስናኖም ኩናት ፍላጻ ዝኾነ፣ መልሓሶም ከዓ ስሑል ሰይፊ ዝኾነ ሰባት ድቅስ ኣለኹ። እንደገና ኣብ 52 ደጊሙ ኣቲ መታለሊት መልሓስ፣ ኣታ መታለሊ መልሓስካ ከም በሊሕ ፍላጻ ጥፍኣት ትምህዝ ኣለኻ፣ ካብ ሰናይ ስእከይ፣ ካብ ዘረባ ጽድቂ እውን ሓሶት ትፈቱ ኣለኻ። ኣታ ሓሳዊት መልሓስ ቃላት ጥፍኣት ዘበለ ትፈትው ኣለኺ። ማዕረ ክንደይ ዲስትሮይ ዝገብር ፓወር ኣብታ መልሓስ ከም ዘሎ ይዛረብ። ኢዮብ ክዛረብ ከሎ ነቶም መጺኦም ዘጸናንዕዎ ከምዚ ኢልዎም እቲ ቃላቶም፣ ክሳዕ መዓስ ንነፍሰይ ተጉህይዋ ብዘረባ ትሰባብሩኒ ኣለኹም? ስብርብር የብል እዩ ዘረባ ማለት እዩ። ስለዚ ሃዋርያ ያዕቆብ ብዛዕባ ልሳን ደጋጊሙ ክምዕድን ከጠንቅቕን ዘገደዶ ኣዝዩ ዘደንቕ እቲ ሓይሊ ልሳን ስለ ዝተረድአ እዩ። ግና ዝገርም ሃዋርያ ያዕቆብ እቲ ጸገም ኣብ ልሳን ከም ዘይኮነ ከዓ ኣስተውዒልዎ። ኣብ ኣፍ ኣይኮነን እቲ ጸገም። ምኽንያቱ ልሳን ነቲ ኩነታት ልቢ እያ እትገልጽ እምበር ባዕላ ኣይኮነትን። ልሳን እትመልሶ ነቲ ኣብ ልቢ መሊኡ ዘሎ እዩ። ሃዋርያ ያዕቆብ ሓጢኣት ኣብ ልቢ እዩ ዝጅምር ኢሉና ኣሎ ኣቐዲሙ። ሓጢኣት ኣበይ እዩ ዝጅምር? ኣብ ልቢ እዩ። ክዛረብ ከሎ ነፍሲ ወከፍ ግና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን። ትምኒት ናይ ውሽጢ ሃቐና፣ ናይ ውሽጢ ድላይ፣ ናይ ልቢ ነገር ክዛረብ ከሎ ሓጢኣት ኣብ ትምኒት እያ ትጥነስ ኢሉና። ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ስለዚ ሓጢኣት ኣብ ነፍሲ፣ ሓጢኣት ኣብ ውሽጢ፣ ሓጢኣት ኣብ ልቢ ከም ዝጅመር ሃዋርያ ያዕቆብ ይዛረብ። ጎይታናን መድሓኒናን የሱስ ክርስቶስ እውን ኣብ ወንጌል ማቴዎስ ምዕራፍ 15 ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝር፣ ስርቂ፣ ምስክር ሓሶት፣ ጸርፊ ይወፅእ ካብ ልቢ። እንደገና እውን ኣብ ወንጌል ማቴዎስ ምዕራፍ 12 ክዛረብ ከሎ ኣቱም ውሉድ ኣትማን፣ ነቶም ፈሪሳውያንን ጸሓፍትን ክጽውዖም ከሎ ኣትማን፣ ቁልቁል ዝኣፋ ኣትማን ኢኹም ኢልዎም። ኣትማን ተመን ዝበሃል ኣብዛ ዓዲ እውን ክፃረፉ ከለዉ ስኔክ ይሱ ይብሉ። ስኔክ ይሱ ክብሉ ከለዉ እንታይ ማለት እዩ? ልቡ ፅቡቕ ኣይኮነን፣ ብኣና እውን ተመን እዩ እንድሕር ኢልና ውሽጡ ጎባጥ እዩ፣ ውሽጡ ጥዑይ ኣይኮነን፣ ውሽጡ ተንኮል ኣለዎ፣ ውሽጡ ክፍኣት ኣለዎ ማለት እዩ። ስለዚ ጎይታናን መድሓኒናን የሱስ ክርስቶስ ክሪኦም ከሎ በቲ ደጊኦም ኣይኮነን ርእይዎም። ኣቱም ውሉድ ኣትማን ኢልዎም። ክዛረቦም ከሎ ቀፂሉ ኣፍ ኢልዎም። ካብ ምልኣት ልቢ እዩ ዝዛረብ። ኣፍኩም ኣይኮንኩን ዝርኢ ዘለኹ፣ እቲ ኣፍኩም ዝዛረቦ ኣይኮነን ኢልዎም። ኣፍኩም ኣይኮንኩን እቲ ዝብልዎ ዘለኹም ኣይኮንኩን ዝሰምዕ ዘለኹ፣ ውሽጥኹም እየ ዝርኢ ዘለኹ። ኣትማን ኢኹም። ውሽጥኹም ካሊእ እዩ ዘሎ። እቲ ኸናፍርኩም ዝብሎ ንስኻትኩም ንሱ ይኮንኩምን። እቲ ኸናፍርኩም ዝብሎ መጀመርያ ካበይ ከም ዝበገሰ ምንጩ መበገሲኡ ልብኹም እዩ ይብሎም። ክቕፅል ከሎ ኣፍ ካብ ምልኣት ልቢ እዩ ዝዛረብ እሞ ክፉኣት ክንስኹም ከ ከመይ ጌርኩም ፅቡቕ ምዝራብ ክትክእሉ? እቲ ሕያዋይ ሰብ ካብቲ ፅቡቕ መዝገብ ልቡ ፅቡቕ የውፅእ፣ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ የውፅእ። ኣነ ግና ብዘረባኻ ኢኻ እትጸድቕ፣ ብዘረባኻ ኢኻ ኸኣ እትኹነን። ሰብ ዝዛረብዎ ዘበለ ዘይጠቅም ኩሉ ቃል ብመዓልቲ ፍርዲ ጸብጻብ ክህብሉ እዮም እብለኩም ኣለኹ ብምባል ሓጢኣት ኣብ ልቢ ከም ዝውጠን ኣብ ልቢ ከም ዝጅመር ኣሚቱልና ኣሎ። ስለዚ ኣፍ እትመልሶ ኸዓ ነቲ ኣብ ልቢ መሊኡ ዘሎ እዩ። ስለዚ ኣፍ ልሳን ዘየማትእ መዐቀኒ ኩነታት ልቢ ሰብ እያ። ማለት ልሳን እትመልሶ ኣብ ልቢ ዝመልአ ነገር እዩ። ስለዚ ልሳን ኩነታት ልቢ እያ ትነግር። ኩነታት መንነት ሰብ እያ ትነግር። መንነት ሰብ ኣብ ኣፉ እዩ፣ ካብ ኩሉ ካልእ ኣብ ኣፉ ከም ዝግለጽ ኢና እቲ ቃል ኣምላኽ ነግረና ዘሎ። ድሕሪ ውድቀት ኣዳም ብኡ ብኡ ስዒቡ እተፈጸመ ሓጢኣት ቅትለት ቃኤል ብኣቤል ኣይኮነን። ብኡ ብኡ ሓጢኣት ኣዳም ምስ ወደቐ ዝሓጥኦ ሓጢኣት ናይ ልሳን ናይ ኣፍ ሓጢኣት እዩ። ብኣፉ እዩ ወዲቑ። ነቲ ዝወደቐሉ ብኣፉ ድማ እናወሰኸሉ እናዕፈሮ እናዕበዮ ምስ ከደ እዩ ኣብ ሞት በፂሑ። ኣምላኽና ኣዳም ብዛዕባ እታ ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕካ ኢኻ ኢሉ ምስ ሓተቶ ኣዳም ዝሃቦ ምላሽ ንኣምላኽን ውህበቱን ዝኸስስ ኸሳሲ፣ ጠቃኒ፣ ኣመሳማሲ ብኡ ንብኡ ብኣፉ ይወዲቑ። ናይ ንስሓ ዕድል እግዚኣብሔር ሂብዎ ክምለስ ኢልዎስ እታ ንስኻ ዝሃብካኒ፣ እታ ንስኻ ዝሃብካኒ ክብለካ ከሎ እንታይ ማለት እዩ? ንስኻ በፈጣጥራኻ ተጋጊኻ ዝጠቅም ነገር ኣይሃብካንን፣ ዝጎድኣኒ ኢኻ ሂብካኒ፣ ዘስሕተኒ ኢኻ ሂብካኒ። ብሌም ጌም ዝብልዎ ኣብዛ ዓዲ ማለት እዩ። ዘገርም ነገር ክነግረኩም፣ እዚ ሕጂ ዘሎ ጀነሬሽን ካባይ ጀሚርካ ብሓጢኣቱ ዘይእመን፣ ብድኻሙ ዘይእመን፣ ብበደሉ ዘይእመን፣ ንበደሉ ክሽፍን ዝቃለስ፣ ንድኻሙ ክሽፍን ዝቃለስ፣ ንኻልእ ከም መሳምስ ብሰሪ እከለ እኮ እየ እምበር ኣነ ዝብል እምበር ኣነ እኮ በዲለ እየ፣ ሕማቕ መዓልቲ ውዒለ፣ ተዓንቂፈ፣ ድኻመይ በዚሑ ዝብለካ ኣብ ንስሓ ዝኣቱ ሰብ የለን። ተጋጊኻ እንተበልካዮ ምኽንያት ጥራይ ዘቕርበልካ። በደልካ እባ ትኣመን በዲልካ ኢኻ። ኣብ ሓዳርና ንሪኦ፣ ምስ ደቅና ንሪኦ፣ ኣብ ቤተ ክርስቲያን ንሪኦ፣ ኣብ ኣገልገልቲ ንሪኦ፣ ኣብ መራሕቲ ሃገር ንሪኦ። እዚ ኣዳም ዝገበሮ እናዓፈረ እናወሰኸ ይመጽእ። እግዚኣብሔር ኮንፍረንት ምስ ገበሮ ንኣዳም ፊት ንፊት ምስ ተዛረቦ ኣዳም ሓንቲ ክገብራ ዘለዎስ ኣዚዝካንስ ነቲ ዝኣዘዝካኒ ትእዛዝ ከዓ ሰሚዐስ ኣየኽበርክዎን ይቕረ በለለይ እንተ ዝብል ኣብዚ ኩሉ መዓት ኣይማእተናን፣ ኣብዚ ኩሉ ሽግር ኣይማእተናን። ግና ንሱ ከይእመን ናብ ሄዋን፣ ሄዋን እንተበልካ ከዓ ናብ ተመን፣ ኩሉ በቃ ናይ ኣሕሊፍካ ናይ ምሃብ፣ ኣነ ኣይኮንኩን፣ መዓስ ኣነ ኮይነ፣ ኣነ መዓስ ገይረ፣ እሱ እምበር ደፊእ እንተዘይትደፍኣኒ መን መፅደፈኒ? ከምኡ ድዩ ዝበሃል? ተዘይትንውንወንስ መን መጽደፈኒ? ነውኒኻ ነውኒውካኒ ጸዲፈታ ክትገብር ኣብቲ ጸድፊ ኸይድካ። ስለዚ ብሌም ምእማን ፈውሲ እዩ ማለት እዩ። ስለዚ ከምኡ ምስ ጀመረ እቲ ዘይምእማን፣ ነቲ ሓጢኣት ሓጢኣት ብኣፎም እናወሰኹሉ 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 ምስ ከዱ፣ ቃየል ከዓ ንኣቤል፣ ኣብ መንጎ ቃየልን ኣቤልን እተጻሕፈ እንተዝጸሓፍ ተዛረብዎ ዘረባ ኣብዚ ኣይተጻሕፈን። መጽሓፍ ቅዱስ ሃይላይት እዩ፣ እቲ ቀንዲ ቀንዲ እዩ ዝነግረና፣ ኩሉ ዲቴይል ኣይነግረናን እዩ። ቃየል ስቕ ኢሉ ልዕል ኣቢሉ ይቀተሎን ገለስ ተባሃሂሎም ኣለዉ። ክንደይ ዘረባስ ተዘሪቡ ኣሎ ማለት እዩ። እቲ ዘረባ ከዓ እናናሃረ ምስ ከደ ኣበይ ከም ዝበጽሖ ከዓ ንሪኦ ኣለና ማለት እዩ። ስለዚ ኣብ ኣፍ እዩ መጀመርያ ውድቀት ናይ ኣዳም፣ ቀጺሉ ዝቐጸለ ሓጢኣት ብኣፍ እዩ። ሃዋርያ ጳውሎስ ክፍኣት ናይ ሰብ ኣብ ኣፍ ከም ዝኾነ፣ ካብ ኩሉ ንላዕሊ ኣብ ኣፍ ከም ዝኾነ ሃዋርያ ጳውሎስ መስኪሩልና ኣሎ። ድሓር ጳውሎስ መጎትኡ ሰብ ሓጢኣተኛ ምዃኑ ክረትዖ ክምጉት ከሎ ኣብ ሮሜ ኣብ መወዳእታ ሰብ ክፉእ ምዃኑ ክገልጽ ከሎ ኣፉ እዩ ክፉእ ኢሉ። እቲ ኣፉ ክፉእ ተኾይኑ እቲ ኩሉ ሰውነቱ ኩሉ ህይወቱ እንታይ እዩ? ክፉእ እዩ። ናይ ውሽጡ ክፍኣትሲ ኣብ ኣፍ ከም ዝኾነ ብኣፍ ከም ዝረአ መስኪሩ ኣሎ። ኣብ ሮሜ እንተንቢብናዮ ምዕራፍ 3 ካብ ጥቕሲ 10 ጀሚርና ከነንብቦ። ከምኡ እውን ተጻሒፉ ኣሎ፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን። ጥቕሲ 13፣ ጎረሮኦም ክፉት መቓብር እዩ፣ ብልሳውንቶም ይጥብሩ፣ ኣብ ትሕቲ ኸናፍሮም ሕንዚ መንደልቶ ኣሎ። ኣፎም መርገምን ምርን ምሉእ እዩ፣ ኣእጋሮም ንምፍሳስ ደም ቁልጡፍ እዩ። ኣብ መገዶም ጥፍኣትን ጸበባን ኣሎ፣ ንመገዲ ሰላም ከኣ ኣይፈልጥዋን እዮም። ኣብ ቅድሚ ኣዒንቶም ፍርሃት ኣምላኽ የልቦን ይብል። ኣብዚ ቃል እዚ ክፍኣት ናይ ሰብ ክዛረብ ከሎ፣ እቲ ቃል ኣብ ጥቕሲ 13 ዘሎ ኣስተብሂልናሉ፣ ጎረሮኦም ክፉት መቓብር እዩ። ክፉት መቓብር ርኢኹም ዶ ትፈልጡ? ክፉት መቓብር ማለት ዝመሽመሸ ስጋ ዘለዎ፣ ዝጨነወ ስጋ ዘለዎ፣ ብኡ ክትሓልፍ ከለኻ ዝብድብድ ጨና ዘለዎ፣ ኣዝዩ ክፉእ፣ ክፉት መቓብር ዘፍርህ እዩ። ክፉት መቓብር ጨንኡን ኩሉ ነገራቱን ዘሰክሕ እዩ። ስለዚ ሰባት ጎረሮኦም ከም ክፉት መቓብር እዩ ክብል ከሎ፣ ኢማጅን ማዕረ ክንደይ ናይ ሰባት ኣፍ ከፊኡ ከም ዘሎ እቲ ክፍኣቶም ክገልጽ ከሎስ፣ ጎረሮኦም ክፉት መቓብር እዩ። ብልሳውንቶም ይጥብሩ ምስ በለ፣ ኣብ ትሕቲ መልሓሶም ሕንዚ ኣሎ እዩ። እቲ ሕንዚ ከዓ ሕንዚ መንደልቶ ኢልዎ። መንደላይ ዝበሃል ተመን ንፈልጥ ኢና። መንደላይ ተመን ማለት ክልተ ርእሲ ዘለዎ ማለት እዩ። ክልተ ርእሲ ዘለዎ፣ ብክልቲኡ ከዓ እዩ ዝነክስ። ስለዚ ኣዝዩ መሪርን ክፉእን ከም ዝኾነ፣ መርዛም ከም ዝኾነ መንደላይ ተመን ብታሪኽ ንፈልጦ ኢና። ስለዚ ሰብ ኣብ ትሕቲ መልሓሱ ብየማን ተኸድካ ብጸጋም ተኸድካ መርዚ ኣለዎ። ካብ ሓጢኣት ውድቀቱ እተላዕለ፣ ካብ ውሽጡ ምብልሻው እተላዕለ ኣዝዩ እቲ ኣፉ ክፉእ ምዃኑ፣ ሓጢኣት ናይ ወዲ ሰብሲ ሓጢኣተኛ ምዃኑስ ኣበይ ኢኻ ትሪኦ? ቅድም መዐቀኒኡ ካብ ኣምላኽ ዝወደቐን ዝረሓቐን ሓጢኣተኛ ምዃኑን ኣበይ ኢኻ ትሪኦ እንተልናስ ኣብ ኣፉ ኢኻ ትሪኦ። ሓንቲ ቃል ምስ በለስ መን ምዃኑ ትፈልጦ። ስምዕ ኣቢልካዮሲ እንታይ ዓይነት ሰብ ምዃኑ ቆብ ተብሎ። ውሉድ ተመን ምዃኑን ውሉድ ኣምላኽ ምዃኑን ትፈልጦ። ስለዚ ጎረሮኦም ክፉት መቓብር እዩ። ብኸናፍሮም ይጥብሩ፣ ኣብ ትሕቲ መልሓሶም ከዓ ሕንዚ መንደልቶ ኣሎ። ክፉኣት እዮም። ደቂ ሰባት ክፉኣት ስለ ዝኾኑስ እቲ ክፍኣቶም ከዓስ ኣብ ኣፎም እዩ ዝረአ ኢሉ። ዘገርም ነገር፣ ነዚ መግለጺ ክኾነና፣ መረዳእታ ክኾነና፣ ነቢ ኢሳይያስ ኣብ 6ይ ምዕራፍ ከነንብብ ከለና በታ ንጉስ ዑዝያ ዝነገሰላ እሞ ዝሞተላ ዓመት ተስፋ ቆሪጹ ብኣፉ ብዙሕ ተዛሪቡ፣ ሕልንኡ ዓሪብዎ፣ ንእስራኤል ዳ ድሕሪ ሕጂ ተስፋ መን እዩ? ዑዝያ ኣዝዩ ንኣምላኽ ዝፈርህ ንጉስ ከም ዝነበረ፣ ካብ ዳዊት ንላዕሊ ዝነውሕ ዓመት ዝገዝአ ከዓ ንሱ እዩ። 52 ዓመት እዩ ንመንግስቲ እስራኤል መሪሑ። ኣብ መንጎ ግና እንታይ ገይሩ? ትዕቢት ተላዒልዎ ሲ እቲ ናይ ካህናት ናይ መስዋእቲ ስራሕ እቲ ምዕጣን ባዕለይ ክገብሮ ኢሉ ኣብ መቕደስ ኣትዩ ዕጣን ክዓጥን ምስ ደለየ እቶም ካህናት ተቃዊሞሞ። ብስልጣኑ ተጠቒሙ ከዓ ንካህናት ክዕምፅፆም ደልዩ። ኣምላኽ ከዓ ሽዑን ንሽዑን ብተኣምራት ኣብ ግንባሩ ወቂዕዎ። ለምፂ ኣብ ግንባሩ ተፈጢሩ። ለምፂ ምስ ወፀ ውፅን ውፅን ኢሉ ካብ ቤት መቕደስ ተሰኪሞም ኣውፅኦሞ። ድሕሪ እቲኣ ተዓፅዩ ኣብ ሓንቲ ገዛ እዩ መሪሑ፣ ኣይወፀን። ዮታም ወዱ እዩ ነቲ መንግስቲ ዝመርሖ ዝነበረ። ኣብ ውሽጢ ኮይኑ ብድሕሪት ግና ንጉስ ዑዝያ ይመርሕ ነይሩ። ን52 ዓመት መሪሑ። ድሕሪ 52 ዓመት ከዓ ሞይቱ። ሕጂ ንእስራኤል ተስፋ ንሱ እዩ ነይሩ። እቲ ንጉስ እቲ ብጣዕሚ ዝፈትዎ ፕሮስፔሪቲ፣ እቲ ግፍሓት መሬት ግዝኣትን ኣዝዩ ዝጸበቐን ዝጠዓመን ግዜ፣ ግዜ ኡዝያ እዩ። ስለዚ ኡዝያ ምስ ሞተ ኢሳያስ ከዓ ሰንቢዱ በታ ዝሞተላ ሰዓት ገጽ እግዚኣብሔር ክደሊ ክልምን ምእንቲ እስራኤል ኣብ ቤት መቕደስ ኣትዩ። ኣብ ቤት መቕደስ ምስ ኣተወ ዘይሓሰቦ ድንገተኛ ዝኾነ ነገር እዩ። ንእግዚኣብሔር ኣብ ዝፋኑ ረኣኽዎ እዩ፣ ተቐሚጡ ረኣኽዎ። እቲ ቤት መቕደስ ዝነበሮ ከዓ ብክብሪ እግዚኣብሔር ከንቀጥቅጥ ጀሚሩ። ትክ መሊኡ እቲ ቤት መቕደስ። መላእኽቲ ክሩቤል ኣብኡ ክሪኦም ጀሚሩ። ልቡ ጠፊእዎ፣ ዝኾነ ጠፊእዎ ማለት እዩ። ድሓር ዝበሎ ነዚ ኩሉ ምስ ረኣየ፣ ንጉስ እግዚኣብሔር ምስ ረኣዮ፣ ነገስታት ምድሪ ኣይኮኑን ዘመሓድሩኻ ኢልዎ ማለት እዩ። እግዚኣብሔር ኣብ ዝፋነይ፣ ኡዝያ እኳ ካብ ዝፋኑ እንተሞተ ኣነ ግን ኣይመውትን እየ፣ ኣብ ዝፋነይ ኣለኹ ኢሉ ኮንፈርም እዩ ዝገብረሉ ነይሩ። ስለዚ ኣብኡ ምስ ረኣዮ ሽዑ ድማ ኢሳያስ ሰንቢዱ ዝበሎ ቃል፣ ከናፍረይ ዝረኸስኩ ሰብ እየ፣ ኣብ ማእከል እቲ ከናፍሩ ዝርኹስ ህዝቢ ከዓ እነብር ኣለኹ። ከናፍሮም ኣይኮነን ርኹስ፣ ውሽጦም እዩ ርኹስ፣ ኩሉ ህይወቶም እዩ ርኹስ። ኢሳያስ ከናፍረይ ርኹስ እዩ ክብል ከሎ ከናፍሩ ኣይኮነን፣ ውሽጡ እዩ። እቲ ንኣምላኽ ምእማኑ ተሴሩ ወዲቑ እዩ፣ ተስፋ ቆሪጹ። ኣምላኽ እስራኤል ንእስራኤል ከም ዝመርሕ ረሲዕዎ። ስለዚ እቲ ኣበስኡ ናቱን እቲ ኣበሳ ህዝብንሲ ኢሳያስ ክሪኦ ከሎ እቲ ኣበሳስ ኣበይ ርእይዎ? ኣብ ኣፍ ርእይዎ። ኣነ ከናፍሩ እንታይ ዝኾንኩ እየ? ዝረኸስኩ። እቲ ህዝቢ ኩሉ ከዓ ከናፍሩ እንታይ ዝኾነ እዩ? ዝረኸሰ እዩ። ሽዑ እንተ ደኣ ኣንቢብናዮ ቅጽል ኣቢልና፣ ካብቶም ሱራፌል ድማ ሓደ ጓህሪ ካብቲ መሰዊኢ ብጉጤት ወሲዱ፣ መሰዊኢ ሓዊ፣ ሓዊ ወሲዱ ኣብ ኢዱ ሒዙ ናባይ ነፈረ። ብኡ ከዓ ኣፈይ ተንከየ እሞ፣ እንሆ እዚ ንኸናፍርካ ተንከዮ፣ ኣበሳኻ ረሓቐልካ፣ ሓጢኣትካ እውን ጸረየልካ። ስለዚ እቲ ኣበሳ ኣብ ኣፍ፣ ሓዊ እግዚኣብሔር ኣብ ኣፉ ክመጽእ ከሎ፣ ንኣፉ ከንድዶ ከሎ ሲ፣ እቲ ዘገርም ናይ ኩሉ ህይወት ኣበሳ ዝግለጽ ኣብ ኣፍ ምዃኑ ንምርኣይ እምበር፣ ኣብ ኣፍ ጥራይ ኣይኮነን። ሓጢኣት ሲ ኣብ ነፍሲ እዩ፣ ኣብ ውሽጢ እዩ፣ ኣብ ልቢ እዩ። ብልቡ እዩ ስሒቱ፣ ብልቡ እዩ ዘንቢሉ። ግና እቲ ሓጢኣት ኣብ ኣፍ ከም ዝግለጽ ንምርኣይ እዩ እዚ ቃል እዚ ተጠቒሙሉ። ስለዚ ኣፍ ማዕረ ክንደይ ናይቲ ልቢ መዐቀኒ፣ ናይቲ ውሽጢ መዐቀኒ፣ ናይቲ ውሽጢ መርኣይ ምዃና እዩ ዝነግረና ዘሎ። ውሽጡ እንተተፈዊሱስ ኣፉ ተፈዊሱ እዩ ማለት እዩ። ውሽጡ እንተዳጥዕዩ ኣፉ ጥዕዩ እዩ ማለት እዩ። ውሽጡ እንተተቐዲሱ ኣፉ ከዓ ቅዱስ እዩ ዝኸውን። ስለዚ ኣፉ ክትንክፎ ከሎ ንኢሳያስ ውሽጡ ከም ዝተንከፎ ኢና ንርኢ። ስለዚ ልሳኑ ክገትእ ዝኽእል ሰብ ልቡ ዝጠዓየ፣ ልቡ ዝተለወጠ ሰብ እዩ። እቲ ልቡ ጽድቂ ዝመልአ፣ ልቡ ሓቂ ዝመልአ፣ ልቡ ንጹህ ዝኾነ ሰብ ኣብ ልሳኑ ድማ ንሱ እቲ ኩነታት ልቡ እዩ ዝረአ። ብፍላይ ሰዓቢ ክርስቶስ ዝኾነ ሰብ፣ መንፈስ ቅዱስ ዝሓደሮ፣ ኣነ ናይ ኣምላኽ እየ ዝብል፣ ልሳኑ ዝገትእን ብኣፉ ኩሉ ግዜ ንኣምላኽ ዘኽብርን ክኸውን እዩ ዝግባእ። ሃዋርያ ያዕቆብ ክዛረብ ከሎ፣ እቲ መልእኽቲ ያዕቆብ ቅድሚ ሕጂ ነጊረኩም ኣለኹ፣ ክልተ ነገራት እናወዳደረ እዩ ዝዛረብ። ሕጂ ምዕራፍ 2 ምስ ኣንበብና ኢና ምዕራፍ 3 ነንብብ። ስለዚ ምዕራፍ 2 ብዛዕባ እንታይ እዩ ዝዛረብ? ምውቲ እምነትን ህያው ዝኾነት እምነትን እዩ ዝዛረብ። ስለዚ ሓደ እኳ ኣነ እምነት ኣላህኒ እንተበለ ብግብሪ ግን እንተዘይተገልጸት እታ እምነቱ እንታይ እያ? ምውት እያ። ምውት እያ ማለት የላን ማለት እዩ። ምውት እምነት ትበሃል እውን የላን። የላን እምነት ትበሃል ሲ የላን ማለት እዩ። ከምዚ ሕጂ ሳይንስ ዝብሎ ጸልማት የለን። ጸልማት ኣሎ ድዩ? የለን። ጸልማት የለን። ጸልማት ሒዝካ ኣኪብካ ከተቐምጦ ኣይትኽእልን ኢኻ። ጸልማት ማለት absence of light፣ ናይ ብርሃን ዘይምህላው እዩ ጸልማት ኢሎም። ስለዚ እምነት የብሉን ክብለና ከሎ፣ እምነት ምውት እያ ክብለና ከሎ፣ ምውት እምነት ንሕዛን ንጭብጣን የላን። የብሉን እምነት ዘይብሉ ከሎ እዩ ዝዛረብ ዘሎ ማለት እዩ። ሕጂ እቲ እምነት ዘለዎ ግና ብግብሩ የርኢ ምስ በለ፣ ኣብ ሳልሳይ ምዕራፍ ክመጽእ ከሎ ሕጂ ብዛዕባ ኣፍ ይዛረብ። እቲ ግብሪ ዘላቶ እምነት፣ ተድሕን እምነት ዘላቶ፣ እተለወጠ ህይወት ዘለዎ፣ እተለወጠ ልቢ ዘለዎ ክዛረብ ከሎ፣ ንሱ ኣፉ ዝገትእ፣ ሓቂ ዝዛረብ፣ ጽድቂ ዝዛረብ እዩ። እቲ ምውቲ እምነት ዘላቶ ግና ኣፉ ይገትእን እዩ። ኣብ ምዕራፍ 1 ከምኡ ኢሉ ኣሎ፣ ምዕራፍ 2 እውን ከምኡ ኢሉ ኣሎ፣ ምዕራፍ 3 ከዓ መሊሱ እቲ ዘይኣምን ልቡ ኣፉ ከም ዘይገትእ ይዛረብ። እቲ ኣማን እተለወጠ ናይ ጎይታ ዝኾነ ግን ካብቲ ቅዱስ ልቡ፣ ካብቲ መንፈስ ኣምላኽ ዝሓደሮ ልቡ ኣፉ ድማ ብርሃን ከም ዝኾነ እዩ ዝነግረና። ስለዚ ኣመንቲ ካብ ልቦም ህይወት እምበር ሞት ክፍልፍል ኣይግብኦን እዩ። እቲ ልቦም ብሓይሊ መንፈስ ቅዱስ ስለ ዝነጽሀ፣ ስለ ዝተቐደሰ፣ ከናፍሮም ድማ ጽድቂ ዝፍልፍል፣ ንኣምላኽ ዘኽብር፣ ቃል ሓቂ ዝምህር ክኸውን ናይ ግድን እዩ። ኣመንቲ እቲ መንፈሳዊ ብጽሕንኦም ብኸናፍሮም እዩ ዝምዘን። ብጹሕ ኣማኒ ብኸንፈሩ እዩ ዝፍለጥ፣ ብዘረቡ። እቲ ናብ እኹል ሰብኣይ ብጽሕና ክርስቶስ ዝዓቢ ዘሎ ኣማኒ ልሳኑ ብምግታእ፣ ልሳኑ ንኽፉእ ብዘይምፍናው እዩ ዘርእዮ። እቲ ካብ ክፉእ ምዝራብ ልሳኑ ዘይገትእ ድማ ብኣንጻሩ ዘይዓበየ፣ ብመንፈስ ቆልዓ ዝኾነ ኣማኒ ከም ዝኾነ እዩ ዘርኢ። እምበኣር ክቡራት ኣሕዋት፣ ሰዓቢ ክርስቶስ ተባሂሉ ዝጽዋዕ ዘበለ ካብ ልሳኑ ወይ ካብ ኣፉ ቃል ጸጋን በረኸትን፣ ቃል ምጽንናዕን፣ ንምህናጽ ዝኸውንን ሕያውነትን ፍቕርን ዝመልአ ቃላትን ዝባርኽን ዘተባብዕን ቃላት፣ ጸጋ ዝመልኦ ብጨው ዝተቓመመ ቃላት ካብ ኣፉ ክወጽእ ይግባእ። ኣብ ክንዲ ዘፍርስ ዝሃንጽ ቃል፣ ኣብ ክንዲ ዘቑስል ዝፍውስ ቃል፣ ኣብ ክንዲ ዘሕምም ዘጥዒ ቃል፣ ኣብ ክንዲ ዘጻልእ ዘፋቕር ቃል፣ ኣብ ክንዲ ዘሕዝን ዘጸናንዕ ቃል፣ ኣብ ክንዲ ዘስሕት ናብ ሓቂ ዝመልስ ቃል፣ ኣብ ክንዲ ዘጥፍእ ዘድሕን ቃል፣ ኣብ ክንዲ ዝሰብር ዝጽግን ቃል፣ ኣብ ክንዲ ዘባላሹ ዘዕርን ዘጸብቕን ቃል፣ ኣብ ክንዲ ዝፈላሊ ዘሕብር ቃል፣ ኣብ ክንዲ ዘህድም ዝመልስ ቃል ክዛረብ ይግብኦ። ቃል ኣምላኽ ክምዕደና ከሎ እውን ንሱ እዩ ዝብለና። ኣብ ኤፌሶን ክዛረበና ከሎ እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባ፣ ዘይጠቅም፣ እቲ ዘይጠቅም ዝብል ቅድሚ ሕጂ ተዛሪብና ኣሎና። ሙሽሙሽ፣ ዝተበላሸወ፣ ዝዓሰወ፣ ማርሾ እንብሎ በቲ ዓድና። ዘይጠቅም ዘረባስ ማርሾ ዝኾነ ዘረባ ካብ ኣፍኩም ኣይውፃእ። ነቲ ንመዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ ኣይተጉህይዎ። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ካባኻትኩም ይርሓቕ። ኣብ ቆሎሴ ድማ ነፍሲ ወከፍ ከም ዝግባእ ከመይ ጌርኩም ክትመልሱ ምእንቲ ክትፈልጡስ ዘረባኹም ብጨው እተቓመመ ኩሉ ሳዕ ብጸጋ ይኹን ይብል። እዘን ጥቕስታት እዚአን ከንብበን እየ። ዳዊት ዝበለን ልበይ ዝተንከፋን እዩ። እቲ ናይ ዳዊት ጸሎት ጸሎተይ ይኹን ዝበሉ እስኪ። ናይ ዳዊት ጸሎት ጸሎተይ ይኹን። እንታይ ኢሉ? ክውስን ከሎ ኣብ ምዕራፍ 39 ብመልሓሰይ ከይስሕት ንመገድታተይ ክጥንቀቐለን ረሲእ ኣብ ቅድመይ ከለኻ ንኣፈይ ብልጓም ክገትእ እየ በልኩ። ክሕዞ እየ ንኣፈይ። ረሲእ ዝጻረፈኒ ኣብ ቅድመይ ከሎ፣ ዝረግመኒ ኣብ ቅድመይ ከሎ፣ ዘነኣእሰኒ ኣብ ቅድመይ ከሎ፣ ከምኡ እዩ ዝብል ዘሎ ዳዊት። ተስፋይ ዘቑርጽ ኣብ ቅድመይ ከሎ፣ ሞራለይ ዘውድቕ ኣብ ቅድመይ ከሎ፣ ብቓላቱ ገይሩ ዝሰባብረኒ ኣብ ቅድመይ ከሎ፣ ኣነ ግና ክጥንቀቕ እየ፣ ንኣፈይ ልጓም ክገብረሉ እየ ኢሉ። ኣምላኽ ይመስገን። እንደገና ኣብ መዝሙር ዳዊት 141፣ ጎይታየ ንኣፈይ ቀፊር ግበረሉ፣ ደገ ኸናፍረይ ከኣ ሓሉ። ዓጻጽምቲ ዘበርትዕ ዘረባ፣ ዝጽግን ዘረባ፣ ጸጋ ዝመልአ ዘረባ፣ ግረሸስ ዝኾነ ዘረባ። እንደገና መዝሙር ዳዊት 35፣ መልሓሰይ ድማ ጽድቅኻ፣ ምሉእ መዓልቲ ምስጋናኻ ክትነግር እያ። ኣፈይሲ ኩሉ ግዜ ምስጋና እግዚኣብሔር። መዝሙር፣ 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 ምስጋና፣ ውዳሴ። ዘገርም መዝሙር ዳዊት ካልእ ክህበኩም። መዝሙር ዳዊት 71 ካብ ጥቕሲ 14፣ ኣነ ግና ኢሉ ኩሉ ግዜ ተስፋ ክገብር፣ ስምዑ፣ ንኹሉ ምስጋናኻ ክውስኸሉ እየ። ቁጽሩ ኣይፈልጦን እየ እሞ ኣፈይ ጽድቅኻን ምድሓንካን ኩሉ መዓልቲ ከዘንቱ እዩ። ጽድቅኻን ምድሓንካን ኣፈይ ኩሉ መዓልቲ እንታይ ንሱ ከዘንቱ እዩ። ጽድቅኻን ምድሓንካን ከዘንቱ እዩ። ቀጺሉ ናይ እግዚኣብሔር ኣምላኽ ስልጡን ግብርታቱ ክነግር እየ። ስልጡን ግብርታትካ ክነግር እየ። እቲ ሓይልኻ ክነግር እየ። ከምዚ ክዝምርዎ ዝጸንሑ ኣሕዋትና፣ ምሕረትካ ክነግር እየ፣ ጉስነትካ ክነግር እየ፣ ከኣልነትካ ክነግር እየ። ኣፈይ ንሱ እዩ ከውስእ። እንደገና ቀጺሉ ናትካ ጥራይ ክዝክር እየ። ናትካ ጥራይ ክዝክር እየ። እስኪ ከምኡ በል፣ ናይ ኣምላኽ ጥራይ ክዝክር እየ። ናትካ ጥራይ። ዝገበሩኻ፣ ዝወግኡኻ፣ ዘሳደዱኻ፣ ዝጎደለካ ንሱ ኣይኮነን። ኣነስ ኣምላኸይ ናትካ ጥራይ ክዝክር እየ። ናይ ኣምላኽ ጥራይ ዘክር። ሽዑ ከናፍርካ ጥዑም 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 ከውጽእ እዩ። ናይ ኣምላኽ ጥራይ ክትዝክር። ናይ ዝበደሉኻ ክትዝክር ከለኻ ነድሪ ይመጽእ። ናይ ዝጎድኡኻ ክትዝክር ከለኻ ካልእ ቃላት እዩ ዝመጽእ። ንኣምላኸይ ናትካ ጥራይ ክዝክር እየ። ናቱ ክትዝክር ከለኻ ግን ዓጻጽምትኻ ይጸንዕ። ብስብሒ እግዚኣብሔር ትጸግብ። መንፈስካ ይፍስሆ። ግሩም ነገር ኣብ ህይወትካ ይኸውን። ቀጺሉ ክዛረብ ከሎ፣ ወኣምላኽ ካብ ንእስነተይ ጀሚርካ ምሂርካኒ፣ ክሳዕ ሕጂ እውን ተኣምራትካ ኣወጅኩ። ተኣምራት እግዚኣብሔር ምእዋጅ። ተኣምራት እግዚኣብሔር ኣብ ህይወትካ እተገበረ ተኣምራት ኣውጆ። ዝፈወሰካ ፈውሲ ኣውጆ። ዝገበረልካ ምሕረት ኣውጆ። ዝገበረልካ ድንቂ ነገር ተዛረቦ። ናቱ ድንቂ ነገር ጥራይ ተዛረብ። ኣውጅ፣ ኣዋጅ፣ ኣዋጅ። እግዚኣብሔር መሓሪ እዩ። ኣዋጅ፣ ኣዋጅ። እግዚኣብሔር ድንቂ ገባሪ እዩ። ኣዋጅ፣ ኣዋጅ። እግዚኣብሔር ንዝተሰብረ ዝጽግን እዩ። ኣዋጅ፣ ኣዋጅ። እግዚኣብሔር ንዝወደቐ ካብ ዝወደቐሉ ዘልዕል እዩ። ኣዋጅ፣ ኣዋጅ። እግዚኣብሔር ንመስኪን ካብ ጎድፍ ኣልዒሉ ኣብ ዙፋን ዘቐምጥ እዩ። ኣዋጅ፣ ኣዋጅ። ከናፍርካ እሱ ይዛረብ። ኣውጅ። ናትካ ግብሪ ክእውጅ እየ ኢሉ ዳዊት። መሊሱ ክዛረብ ከሎ ኣብ ጥቕሲ 18፣ ነዚ ወለዶ እዚ ቅልጽምካ፣ ነቲ ዝመጽእ ከኣ ስልጣንካ ክሳዕ ዘዘክሮም። ነዚ ወለዶ ሕጂ ምሳይ ዘሎ ማዕረይ መሳተወይ፣ መሳቶይ ክነግሮም እየ። ንስኻ ዝመሃርካኒ፣ ንስኻ ዘፍለጥካኒ፣ ንስኻ ዝገበርካለይ on my generation። እሱ ጥራይ ኣይኮነን፣ ነቲ ዝመጽእ ጀነሬሽን ከኣ ስልጣንካ ክነግሮ እየ። ነቲ ዝመጽእ ወለዶ ድማ ሓይልኻ ክነግሮ እየ። ነቲ ዝመጽእ ወለዶ እውን ቅልጽምካ ከርእዮ እየ፣ ክእውጀልካ እየ እግዚኣብሔር ኢሉ። ወኣምላኽ ኢሉ፣ ብእርግናይ ምስ ሸየብኩ እኳ ኣይትሕደገኒ። ንምንታይ መስለኩም? ምስ ኣረግኩ ኸ ኣይትሕደገኒ። ንምዝራብ ሓይሊ ከይስእን እዩ። ኣሪጉ ከሎ እውን ናይ እግዚኣብሔር ሓይሊ ክዛረብ፣ ናይ እግዚኣብሔር ሰናይ ክዛረብ፣ ቀጥቀጥ እናበለ ወዲ 100 ዓመት ኮይኑ እውን እግዚኣብሔር ሓያል እዩ ክብል፣ ኣይትሕደገኒ፣ ጸጋ ሃበኒ። ክዛረቦ እቲ ናትካ ነገር፣ ክነግሮ እቲ ናትካ ነገር፣ ዋላ ምስ ኣረግኩ እኳ ብግዜ ሽበተይ፣ ብግዜ እርግናይ ሓይልኻ ሃበኒ እሞ ናትካ ከውሪ። ናይ ዓለም ዓለም ኣይኮነን፣ ናይ ካልእ ኣይኮነን፣ ናይ ስጋ ኣይኮነን ዘውርዮ። ካልእ ነገራት ዝውረ ብዙሕ እዩ። ንዕኡ ገዲፈዮ ኣለኹ። ንሱ ኣርሕቕ ኣቢለሲ፣ ዋ ኣምላኽ ናትካ ጥራይ፣ ናትካ ጥራይ።